والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም ደሓን ክትህልዉ እንሻኣላህ በዓል ዓብዪ ተስፋ እየ። ቀጺልና ትሕዝቶና ብዛዕባ ሰሓቕ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ከመይ እዮም ዝስሕቁ ነይሮም፣ እንታይ እዩ ዘስሕቖም ነይሩ? ንሱ እዩ ትሕዝቶና። ዓላ በረከቲላህ ንቕጽል እቲ ትሕዝቶ ንሕና። عن عبد الله بن مسعود رضي الله تعالى عنه قال: جاء حبر من الأحبار إلى رسول الله صلى الله عليه وسلم فقال: يا أبا القاسم، إنا نجد أن الله يجعل السماوات على إصبع، والأراضين على إصبع، والشجر على إصبع، والماء والثرى على إصبع، وسائر الخلائق على إصبع، ثم يقول: أنا الملك. فضحك النبي صلى الله عليه وسلم حتى بدت نواجذه تصديقا لقول الحبر، ثم قرأ رسول الله صلى الله عليه وسلم: وما قدروا الله حق قدره، والأرض جميعا قبضته يوم القيامة، والسماوات مطويات بيمينه، سبحانه وتعالى عما يشركون. ክቡራት ሰማዕትና፣ እዚ ሓዲስ እዚ ብዛዕባ ናይ እቶም ፈላጣት ኣይሁድ ክመፁ ከለዉ ንሰይድና መሓመድ ሰለላሁ ዐለይሂ ወሰለም ወላ ብኡ ተደይ ኣሚኖም፣ ካብቲ ረቢ ስብሓን ወተዓላ ዘውረደሎም ፍልጠታት ገለ ገለ ንሰይድና መሓመድ ሰለላሁ ዐለይሂ ወሰለም ይነግርዎ ነይሮም። ብሕጂ እዚ ሓደ ካብኣቶም እዩ። جاء حبر من الأحبار። ሓብር ዓለም ናይ የሁድ እዮም። ፈላጣት፣ እቶም ፕሮፌሰራት ናይ የሁድ ተበልናዮም እውን ተጋገናን። ንሳቶም ክመፁ እንከለዉ ሓብር ይበሃሉ። ናይ ክርስታን ድማ ኣቕሽሽቲ ሩህባን እዮም ዝበሃሉ። ሩህባን። ሕጂ እዚ ሓብር ናብ ሰይድና መሓመድ ዓለይሂ ሰላቱ ወሰላም ይመጽእ ይብሎ፣ ያ ኣበል ቃስም። ኣበል ቃስም ወዶም እዩ ሰይድና መሓመድ ሰለላሁ ዐለይሂ ወሰለም። ኸዲጃ ብንቲ ኹወይሊድ ትወልዶ። ኣልቃስም ተባህለ መጀመርያ ውላድ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ብንእሽትኡ እውን ሞይቱ እዩ። ብኡ እዮም ሰይድና መሓመድ ዓለይሂ ሰላቱ ወሰላም ሽሞም ዝጽውዑ ነይሮም፣ ኣበል ቃስም። እዚ ኩንያ ናቶም ከዓ ሰይድና መሓመድ تسموا باسمي ولا تسموا بكنيتي ኢሎሙና። እቺ መሓመድ ክትብል ምንም ሽግር የለን። ንወድኻ መሓመድ ክትብሎ ወይ ንነፍስኻ ኸዓ ኣባ መሓመድ ክትበሃል ምንም ሽግር የለን። ላኪን ኣበል ቃስም ክትብል ክልኩል እዩ። ኣበል ቃስም ኣይትብልን ኢኻ። ኣልሙሂም እዚ ሓብር ይመጽእ ናብ ሰይድና መሓመድ ሰለላሁ ዐለይሂ ወሰለም ብሎ፣ ንሕና ኣብቲ መጽሓፍ ናትና ንረክብ እነ ረበል ዓለሚን ስብሓነሁ ወተዓላ የውም ኣልቅያማ እዘን ሸውዓተ ሰማይ ኣብ ሓደ ኣጻብዕቱ ክገብሮም እዩ። ወዘን ኩልተን ሸውዓተ መሬት ድማ ኣብ ሓደ ኣጻብዕቱ ከዓኒ ክሰቕለን እዩ። ወዚ ኩሉ ኣብ መሬት ዘሎ ድማ ኣእዋም ረቢ ስብሓን ወተዓላ ኣብ ሓደ ኣጻብዕቱ እውን ክሰቕሎ እዩ። ከምኡ እውን ማይን ሰራ፣ ማይን ሰራን ከዓኒ ኣብ ሓደ ኣጻብዕቱ እውን ረቢ ስብሓን ወተዓላ ክገብሮ እዩ። ወዝተረፈ ድማ ፍጡራት ኣብ ሓደ ኣጻብዕቲ ናቱ ድማ ክገብሮ እዩ ክቡር ጎይታ ስብሓነሁ ወተዓላ። እዚ ኸዓ ይርድኣካ ረቢ ስብሓነሁ ወተዓላ ኢድ ከም ዘለዎ፣ እቲ ኢድ ናቱ ድማ ኣጻብዕቲ ከም ዘለዎ። ሪኻ ጅረ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኣጻብዕቲ ኣለዎ ክቡር ጎይታ ማለት እዩ። እዚ ከዓኒ ረቢ ስብሓነሁ ወተዓላ ኣብቲ ሓዲስ ዝበልዎ ሰይድና መሓመድ፣ إن الله خلق آدم على صورته ክብሉና ከለዉ፣ ንሕና ሕጂ على صورة الرحمن ኢና ተኸሊቕና ስብሓነሁ ወተዓላ። እዚ ሓደ ካብቲ መስረጃታት ነቲ ዝበልዎ ዑለማእ እነ ኣደም ከምቲ ያዕኒ መልክዕ ናይ ረቢ ስብሓነሁ ወተዓላ ከምኡ ገይሩ እዩ ረቢ ኸሊቕዎ ይበሃል። ጠብዓን ከምዚ ክንብል ከለና ኣጻብዕቲ ናይ ረቢ ስብሓን ወተዓላ ከምቲ ኣጻብዕቲ ናህና ኣይንብልን ኢና። ናቱ ባህርያት ናቱ መግለጽታት ኣለዎ ክቡር ጎይታ። ላኪን ሓሙሽተ ኣጻብዕቲ ከም ምዃነን ንሕና እዚ ኸዓ ነረጋግጽ። ላኣነ ሰይድና መሓመድ ዓለይሂ ሰላቱ ወሰላም ኣብዚ ሓዲስ እዚ እቲ የሁዲ ከምዚ ምስ በሎም፣ ሸውዓተ ሰማይ ኣብ ሓደ ኣጻብዕቲ ረቢ ኮፍ የብለን፣ ሸውዓተ መሬት ከዓ ከምኡ፣ ወዝኾነ ድማ ኣብ መሬት ዘሎ ኣእዋም ከምኡ፣ ከምኡ እውን ማይ ድማ ከምኡ። ሰራ ማለት ኩሉ ነገር ዝብላዕ ብኸቡዝ ሰራ በሃል። ያዕኒ ማይን እኽልን ረቢ ስብሓን ወተዓላ ኣብ ሓደ ጽባሕ ገብሮ። ከምኡ እውን ተረፈ ድማ ፍጡራት ከዓ ኣብ ሓደ ኣጻብዕቲ ከዓ ረቢ ስብሓን ወተዓላ ኮፍ የብሎም። ዳሕራይ ይብል ክቡር ጎይታ፣ ኣነ ልመልክ፣ ኣነ ልመልክ። ሕጂ እዚ ነገር እዚ የውም ልቅያማ እዩ ዝርከብ። እዚ ነገር እዚ ክርከብ እንከሎ ከዓ ንረቢ ስብሓን ወተዓላ ይከኣሎ እዩ። ንሕና ኣብ ቅድሚ እዚ ኩሉ ዓበይቲ ፍጡራት ዋጋ የብልናን። ያዕኒ ነፍስና ደቂቕ እዩ፣ ወከም ጻጸ ኢና ንረኣይ። ንሸውዓተ ሰማይ፣ ሸውዓተ መሬት ካብ በኒ ኣደም ይዓቢ። ለኸልቁ ሰማዋት ወልኣርድ ኣክበሩ ምን ኸልቂ ናስ ኢሉ ክቡር ጎይታ። ወክትርኢ ከለኻ ከዓ ከውከብ ናይ መሬት ኣብ ቅድሚ እቲ ኩሉ ከዋኽብቲ ረቢ ዝኸለቆ ከም በዓል ኣልሙሽተሪ፣ ከም በዓል ዙሐል፣ ከም በዓል ኣራኖስ፣ ከም በዓል መሬት፣ ያዕኒ ኣብ ቅድሚ እዚ ዓብዪ ከዋኽብቲ ከምዚ ሓንቲ ሕርካም ድርቢ ዘበልካያ ኣብ በረኻ ከምኡ ኮይና እያ ከዓ ትረኣይ። ስለዚ ክቡር ጎይታ ስብሓን ወተዓላ ክንዲ ምንታይ ከም ምዃኑ ብጀካ ነፍሱ ካልእ ዝፈልጥ የለን። እዚ ይረዳእካ ድማ እኑ ክቡር ጎይታና ስብሓን ወተዓላ ዓዚም ከም ምዃኑ ወነዚ ነገራት እዚ ወላ ሓንቲ ከም ዘይሪኦ። ሸውዓተ ሰማይ ኣብ ሓደ ኣጻብዕቲ ናይ ክቡር ጎይታ፣ ሸውዓተ መሬት ኣብ ሓደ ኣጻብዕቲ፣ እዚ ኩሉ ኣእዋም ኣብ ሓደ ኣጻብዕቲ። እዚ እንታይ ይረዳእካ? እኑ ረቢ ስብሓን ወተዓላ ዓዚም ከም ምዃኑ። ሕጂ ኣብዚ ሰይድና መሓመድ ሰለላሁ ዐለይሂ ወሰለም ከምዚ ኢሎ እዚ የሁዲ እዚ ምስ ተዛረበ ካብቲ ተውራ ናቶም፣ ሰይድና መሓመድ ዓለይሂ ሰላቱ ወሰላም ጽን ኢሉ ምስ ሰምዖም ስሒቖም፣ ፍሽኽ ኢሎም ስሒቖም። ዘረቦም ምስ ወደአ ፍሽኽ ኢሎም ስሒቖም። ወቲ ዘስሓቖም ከዓ ሰይድና መሓመድ ሰለላሁ ዐለይሂ ወሰለም እቲ ዘረባ ሓቂ ከም ምዃኑ፣ ድሕሪኡ ሰይድና መሓመድ ቀሪኦም፣ ወማ ቀደሩላህ ሐቀ ቀድሪህ ወልኣርዱ ጀሚዓን ቀብደቱሁ የውመ ልቅያማ ወሰማዋቱ መጥውያቱን ብየሚኒሂ ሱብሓነሁ ወተዓላ ዓማ ዩሽሪኩን። ወማ ቀደሩላህ ሐቀ ቀድሪህ፣ ከምቲ ግቡኡ ረቢ ስብሓነ ወተዓላ ክብረት ኣይሃብዎን፣ ከምቲ ግቡኡ ስብሓነ ወተዓላ ግርማን ሃይባን ኣይሃብዎን። በዚ ምኽንያት እዚ ሰይድና መሓመድ ሰለላሁ ዐለይሂ ወሰለም ስሒቖም፣ ወእቲ ዘረባ ዝበልዎ እዚ የሁዲ ሓቂ ከም ምዃኑ ኣረጋጊጾም ማለት እዮም። እወ፣ ኣረጋጊጾም ማለት እዮም። ተወሳኺ ድማ ኣብዚ عن أبي سعيد الخدري رضي الله تعالى عنه قال: قال النبي صلى الله عليه وسلم: تكون الأرض يوم القيامة خبزة واحدة يتكفأها الجبار بيده، كما يكفأ أحدكم خبزته في السفر نزلا لأهل الجنة. فأتى رجل من اليهود فقال: بارك الرحمن عليك يا أبا القاسم، ألا أخبرك بنزل أهل الجنة يوم القيامة؟ قال: بلى. قال: تكون الأرض خبزة واحدة كما قال النبي صلى الله عليه وسلم. فنظر النبي صلى الله عليه وسلم إلينا ثم ضحك حتى بدت نواجذه، ثم قال: ألا أخبركم بإدامهم؟ قال: إدامهم بالم ونون. قال: وما هذا؟ قال: ثور ونون، يأكل من زائدة كبدهما 70,000، 70,000. انتهى الحديث. እዚ ሓዲስ ከ እዚ እንታይ ማለት እዩ? ኣብዚ ኣቡ ሰዒድ ኣልኹድሪ ረዲየላሁ ተዓላ ዓንሁ ወኣርዳ ይብለና፣ እኑ መሬት የውም ኣልቅያማ፣ እዚ መሬት እዚ ከውከብ ኣርድ ትሪእዎ ዘለኹም፣ እዚ ኩሉ ሸውዓተ ሰማይ ሒዙ ዘሎ፣ እዚ ኩሉ ሸውዓተ መሬት ሒዙ፣ እዚ ኩሉ ክንደይ ጎቦታት፣ ክንደይ ያኒ ፍጡራት መሬት ብምሉኡ፣ ረቢ ስብሓነ ወተዓላ እዚ መሬት እዚ ባኒ ይቕይሮ። ባኒ፣ ኹብዝ። ኹብዝ ማለት ባኒ ማለት እዩ። ባኒ ኸዓ እንታይ ከም ትብልዎ? ባኒ ፍሉጥ እዩ ብዓድና። ቅጫ፣ ከም ቅጫ ዓይነት ማለት እዩ። ኢልካ ባኒ ረቢ ስብሓነ ወተዓላ ገብሮ። ዋ ነዚ ባኒ እዚ ይገላብጦ ረቢ ስብሓነ ወተዓላ ብኢዱ። ዋ ንኣህል ጀናቲ ምግቢ ይኸውን ማለት እዩ። ሕጂ እዚ መጀመርያ ኣህል ጀና ክኣትዉ እንከለዉ እዚ ምግቢ እዚ ይጽበዮም ኣሎ ማለት እዩ። ሕጂ ርአ እዚ ንሕና ከምዚ ገይሮም ሰይድና መሓመድ ነጊሮሙና፣ በዚ ነገር እዚ ንሕና ክንኣምን ይግብኣና። እዚ ሓንጎል ዝቕበሎ ኣይኮነን። እዚ ያኒ ፍጥረትካ ክትቅበሎ ኣይትኽእልን ኢኻ። እዚ ኣብ ሓሳባትካ ኣትው ዝበሃል ዘረባ ጌጋ እዩ። ጌጋ እዩ። ንሕና ረቢ ስብሓነ ወተዓላ ኣዚዝና ብዕልም ኣልገይብ ክንኣምን። ረቢ ስብሓነ ወተዓላ ኢሉ፣ الذين يؤمنون بالغيب. ألف لام ميم ذلك الكتاب لا ريب فيه هدى للمتقين الذين يؤمنون بالغيب. الذين يؤمنون بالغيب. እዚ ኸዓ ገይብ እዩ። ወረቢ ስብሓነ ወተዓላ ከምቲ ዝበልኩኹም ይከኣለ እዩ። ወብ ቅድሚ ረቢ መሬት ዋጋ የብሉን። ስለዚ ረቢ ስብሓነ ወተዓላ ንመሬት ሲ ኹብዝ ክቕይሮ ይከኣለ እዩ። إن الله على كل شيء قدير. ኹብዝ፣ ባኒ፣ ቅጫ። ካብቲ ቅጫ እቲ ክንበልዕ ንረቢ ስብሓነ ወተዓላ ዱዓ ንገብር፣ ንዓናን ንዓኻትኩምን። ካብዚ ቅጫ እዚ ክንበልዕ፣ በላዕቲ ካብዚ ቅጫ እዚ ረቢ ይግበረና። ካብቶም ሰባት ዝበልዑ ካብዚ ቅጫ እዚ ረቢ ይግበረና። ደጋጊመ ዱዓ ገብረልኩም ክቡራት ሰማዕትና፣ ኣሕዋትን ኣሓትን። ካልኣይ ግዜ ክደግመልኩም፣ እዚ ሓዲስ ዓዚም ወሓደ ካብቲ ናይ ዕልም ልገይብ፣ ያኒ ገይቢ ዝኾነ ነገር፣ ክትፈልጦ ደይትኽእል፣ ብሓንጎልካ ክትፈልጦ ደይትኽእል፣ ላኪን ብኢማንካ ብልብኻ ትቕበሎ፣ ሰይድና መሓመድ ስለ ዝበልዎ። እንታይ ኢሎም? تكون الأرض يوم القيامة خبزة يتكفأها الجبار بيده، ያኒ ይገላብጣ ረቢ ስብሓነ ወተዓላ። كما يكفأ أحدكم خبزته في السفر. ክንገይሽ ከለና፣ እንድሕር ደኣኒ ቅጫ፣ እቲ ብሑቕ፣ እቲ እንታይ እዮም ዝብልዎ፣ እኽሊ እንድሕር ደኣኒ ፊኖ ለዊሰን ኣንስቲ ቅጫ ንኽገብራ ከለዋ ይገላብጥኦ ምሽ? ኣወለን ለዋዊሰን፣ ለዋዊሰን፣ ዳሕራይ ኣብቲ ኣሽሙ ገብርኦ ማለት እዩ። እዚ ኢልኪ ኸዓ፣ ኢልካ ድማ كما يكفأ أحدكم خبزته في السفر፣ ዳሕራይ ኢሎም نزلا لأهل الجنة። ከምዚ እንዳበሉ ከለዉ ሰይድና መሓመድ ዘረብኦም ምስ ወድኡ መን ይመጽእ? ሓደ የሁዲ። فأتى رجل من اليهود፣ ካብ ኣይሁድ፣ እዚኣቶም ፍሉጣት እዮም የሁድ፣ ደቂ እስራኤል ዓለይሂ ሰላም። እስራኤል ድማ ያዕቁብ እዩ። ያዕቁብ ከዓ ወዲ፣ ያዕቁብ ድማ ወዲ ኢብራሂም ዓለይሂ ሰላም። ናም። ሕጂ፣ እዚ የሁድ እዚ ይብል፣ بارك الرحمن عليك يا أبا القاسم። ረቢ ባረከልኩም ኦ ሰይድና መሓመድ ይብልዎም ኣሎ። ጠብዓን ከምዚኦም ክጽውዑ እንከለዉ ያ ኣበል ቃስም ኣይኣመኑን ኣለዉ ማለት እዮም። ወኢላ ሰይድና መሓመድ ኣበል ቃስም ወይ መሓመድ ኢልካ ብሽሞም ኣይተንጠልጥሎምን ኢኻ። እንታይ ደኣ ያ ረሱለላህ፣ ያ ነቢየላህ ኢልካ ትጽውዖም ሰይድና መሓመድ ሰለላሁ ዐለይሂ ወሰለም። لأن ሰይድና ረብል ዓለሚን ኢሉ لا تجعلوا دعاء الرسول بينكم كدعاء بعضكم بعضا። ከም ድላይካ ኦ መሓመድ፣ ኦ ስዒድ፣ ኦ ዓሊ፣ ወይ ብርሃን፣ ወይ ገለ፣ ወይ ስዒድ ከም ኢልካ ሰብ ክትጽውዕ ከለኻ እዚ ንማንም ሰብ እዩ። ላኪን ሰይድና መሓመድ ሰለላሁ ዐለይሂ ወሰለም ላ፣ ያ ኣበል ቃስም ኢኻ ትብል። ከምኡ እውን ነቶም ዓበይቲ መሻይኽ ዑለማ ረቢ ዝሃቦም ብሽሞም እውን ክትጽውዖም ኣይግባኣካን እዩ። ያኒ ዓብዱልዓዚዝ ብን ባዝ ከመይ ኣለኻ? መሓመድ ናስር ኣልባኒ ከመይ ኣለኹም? ኣይበሃልን እዩ። እንታይ ደኣ الشيخ العلامة محمد ناصر الدين الألباني الشيخ الإمام عبد العزيز ابن باز، الشيخ الإمام يوسف القرضاوي. ኪዚ ከምዚ ዘበልካ ከተሕተርሞ ኣለካ። لأن رب العالمين ኣዚዝና ነቶም ዑለማእ ወቶም ኣንብያእ ክነኽብር። ሪኢኹም? እቲ ላኪን እዚኣቶም ብሰይድና መሓመድ ስለ ዘይኣምኑ ወብረቢ ስለ ዝከሓዱ ኣትዩ ይብሎ ኣሎ። بارك الرحمن عليك يا أبا القاسم، ألا أخبرك بنزل أهل الجنة يوم القيامة؟ ክነግረኩም ዶ መጀመርያ ብልዒ ወድያፋ ናይ ኣህል ጀና? ኢሎም ሰይድና መሓመድ بلى. قال تكون الأرض خبزة واحدة كما قال النبي صلى الله عليه وسلم. ያዕኒ መሬት ኹብዛ ክትከውን እያ ባኒ። መን ዘረባ ናይ መን እዩ? ዘረባ ናይዚ የሁድ ከምቲ ዝበልዎ ሰይድና መሓመድ عليه الصلاة والسلام ማለት እዩ። فنظر النبي صلى الله عليه وسلم إلينا ثم ضحك حتى بدت نواجذه. يا سلام። ስሒቖም ሰይድና መሓመድ ጥምት ኣቢሉ ስሒቖም ፍሽኽ ኢሎም حتى بدت نواجذه፣ ያዕኒ ኣመና እዚ ነገር እዚ ኣስሒቕዎም ማለት እዩ። ሰይድና መሓመድ ከም ዝበልኩኹም ካዕ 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 እንዳበሉ ዝስሕቁ ይነበሩ። يا سلام፣ ኣየ ጠባይ፣ ኣየ ጠባይ። ተሰሓቑ፣ ኣጸቢቖም ተሰሓቑ። ፍሽኽታ ድሕር ኣጸቢቖም ስሒቖም ኣስናኖም ኩሉ ኩርምቶም ይረኣይ። حتى بدت نواجذه። ኣንዚርካ ኣለኻ? እዚ ኩሉ ኩርምቲ ይረኣይ ማለት እዩ። እዚ ኣጸቢቖም ስሒቖም ነይሮም ማለት ሰይድና መሓመድ عليه الصلاة والسلام። እዚ ጠባይ እዚ ክህልወና ኣለዎ። ስቕ ኢልካ ኣይኮነን። ካዕ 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 ኢሉ ዝስሕቕ ብሕልፊ ሰበይቲ ኢላ ክትስሕቕ ከላ ሰበይቲ፣ ያኒ ካብቲ ሓያ ናታ ትቕንጠጥ ኣላ ማለት እዩ። ምስ ሰብኣያ ተሰሓቐት፣ እዚ ግዴታ፣ ያኒ ጽቡቕ እዩ ወቅቡል እዩ። ወካዕካዕ እንዳበለት ክትስሕቕ ኣለዋ እምበር ምስ ሰብኣያ። ምስ ሰብኣያ ተዘይስሕቕ ኣላ ንመን ከተስሕቕ እያ? ምስ ሰብኣያ ሰበይቲ ትስሕቕ፣ ምስ ሰብኣያ፣ ኣብ ቅድሚ ሰብኣያ ትጻወት፣ ትስዕስዕ፣ ኩሉ መልክዓ ንሰብኣያ ተርእዮ፣ ተጻውቶ፣ ተስሕቖ። እዚ ምስ ሰብኣያ ዓቢ ዒባዳ እዩ። ኩሉ እዚታት እዚ ኣጅሪ ጽሓፈላ عند الله سبحانه وتعالى። ላኪን ኣብ ገዝኣ፣ ካብ ገዝኣ ወፂኣ ኣብ ስራሓ ከይዳ ካዕ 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 ኢላ ክትስሕቕ ዔብ። ወይ ከዓ ኣብ ኣንስቲ ኮፍ ኢላ ድማ ክትስሕቕ ከላ ኪርኪር ኢላ ክትስሕቕ ዔብ። ሓራም ኣይኮነን፣ ላኪን ዔብ ኣይግባእን እዩ። ጓል ኣንስተይቲ ከምኡ ገይራ ክሳዕ እቶም ጎረባብቲ ዝሰምዕዋ ክትስሕቕ ዔብ። ኣይዋ፣ እንታይ ንብል ነርና? ኣልሙሂም፣ ሰይድና መሓመድ እዚ ዘረባ እዚ ምስ ሰምዑ ስሒቖም። ዳሕራይ ይብል እቲ የሁዲ፣ ألا أخبرك بإدامهم? ጸብሒ ናቶም ዶ ክነግረካ? እንታይ ጸብሒ ከም ዝበልዑ ኣህል ጀና? ኢሎም ሰይድና መሓመድ፣ እወ፣ ኣፍቂዶምሉ ማለት እዮም ኢሉ። قال إدامهم بلامون። بلام ونون። قالوا وما هذا؟ قال ثور ونون يأكل من زيادة كبدهما 70,000። ርኢኹም ክቡራት ሰማዕትና፣ ይሓትት እዚ የሁዲ፣ ክነግረኩም ዶ ሰይድና መሓመድ ሰለላሁ ዐለይሂ ወሰለም እንታይ ከም ዝበልዑ፣ ጸብሒ፣ እንታይ ጸብሒ ከም ዝቕረበሎም? እወ ኢሎሞ፣ ንገረና ኢሉ። በላሙን ወኑን። በላሙን ብዕራይ እዩ። ብዕራይ ብቋንቋ ናይ ዕብርያ። ወኑን ከኣ ዓሳ፣ ዓብዪ ዓሳ፣ ሑት፣ ኑን ይበሃል። ወኑን፣ ያኒ፣ وذا النون إذ ذهب مغاضبا فظن أن لن نقدر عليه فنادى في الظلمات። ጂ ኣብዚ ኢልካ፣ ብልዖም በላሙን ወኑን። ወዚ ኸኣ ኢልካ ካብቲ ከብዲ ናቶም ሓንቲ ንእሽተይ ስጋ ኣላ፣ ዝያዳ ብልዋ። زيادة كبد الحوت። ከምቲ ዝበሉና ሰይድና መሓመድ ዓለይሂ ሰላቱ ወሰላም፣ ካብዛ ዝያዳ እዚኣ እንተ ክንደይ ሰብ በልዑ? 70,000። لا إله إلا الله። 70,000፣ ያኒ 70,000። ክንዲ ምንታይ ማለት እዩ እዚ ብዕራይ እዚ ወዚ ሑት እዚ? ንምንታይ ማለት እዩ ምዕባዩ? ضخم፣ ዓብዪ ነገር እዩ ማለት እዩ። ኣነ ካብታ ከብዲ ኣውፂእካ፣ እታ ከብዲ ናይ ሑት ወከብዲ ናይ ብዕራይ ንእሽተይ ስጋ ኣላታ፣ ቡጥ ዝበለት መስለኒ። ግን ነዚኣ ቁሩፅ ኣቢሎም፣ እዛ ስጋ ንእሽተይ እዚኣ 70,000 ይበልዑ ካብኣ። 70,000 ማዕናቱ፣ ያኒ፣ እዚ ዓብይ ብዕራዩ ወገዚፍ ዓሳ ማለት እዩ። ወሓታ እቶም ኣህለል ጀና ኣሳሰን ገዘፍቲ እዮም። ያኒ፣ ወዲ ጀና ክኣትው እንከሎ፣ ኩላህና ጀና ክንኣትው ከለና፣ ረቢ ስብሓነ ወተዓላ ቁመትና 30 ሜትሮ፣ 30 ሜትሮ እዩ ንላዕሊ፣ 60 ذراعا፣ ወዕድሜና 33፣ ወመልክዕና መልክዕ ናይ ሰይድና ዩሱፍ ዓለይሂ ሰላም። ላ ጭሕሚ የለ ወላ ገለ የለ፣ ሙርዱን ሙርዱን፣ ጭሕሚ የለ ወላ ገለ የለ፣ ወላህ ላህ ንብል። الله يجعلنا وإياكم من أهل الجنة. اللهم اجعلنا من أهل الجنة، آمين. ወላህ ላህ ንብል፣ ብሪቕሪቕ ንብል። ሕጂ ኢልካ፣ ክበልዑ እንከለዉ ካብዛ ዝያደት ከቢድ ትልሑ 70,000። ሕጂ ንስኻ ቁመት እንድሕር ደኣኒ 30 ሜትሮ ተኾይኑ፣ ንጎኒ ክንደይ ክኸውን ማለት እዩ? ኣቀል ሸይ 15 ሜትሮ ኣሎ ማለት እዩ። ወይ በል፣ ያኒ፣ 10 ሜትሮ በል። ንከምዚ 10 ሜትሮ፣ ንቁመት ከዓ 20፣ 30 እምበረ። ፈእዚ እዩ እቲ ሓዲስ ዝበልዎ ሰይድና መሓመድ። ወትርጉም ናይዚ ሓዲስ እዚ ኢልካ፣ أن الله تعالى يجعل الأرض كالرغيف العظيم، يكون ذلك طعاما نزلا لأهل الجنة، والله على كل شيء قدير. فضحك النبي صلى الله عليه وسلم فرحا للمطابقة والموافقة. እንታይ ኣስሒቕዎም ሰይድና መሓመድ ዓለይሂ ሰላቱ ወሰላም? እዚ ኸበር እዚ ንሰሓባ ምስ ነገርዎም፣ እዚ ዘረባ እዚ ሓቂ ብምዃኑ፣ ሰይድና መሓመድ ሓንቲ ነገር ከይገበሩ፣ ሰብ ከይጸውዑ፣ ብሃንደበት እዚ የሁዲ ኣትዩ፣ እታ ዝበልዋ ክብል እንከሎ፣ እታ ዝመስከርዋ ሰይድና መሓመድ ዓለይሂ ሰላም ክምስክሩ እንከሎ፣ ዘረብኦም ኣብ ኢማን፣ ዘረብኦም ልክዕ፣ ዘረብኦም ርጉጽ ከም ምዃኖም ሰይድና መሓመድ እዚ እዩ ኣስሒቕዎም። ሰሓቖም ናይ ታሕጓስ ማለት እዩ። ያዕኒ፣ ኣልሓምዱሊላህ፣ እቲ ዝበልኩኹምሲ፣ እቶም ጸላእቲ ከማን ንገዛእ ርእሶም ይምስክሩሉ ኣለዉ። እቲ ዝበልኩኹምሲ። እዚ ኸኣ ኣጸቢቑ ንሕና ከም መጠን ኣስላም ኢማንና ብሰይድና መሓመድ ሰለላሁ ዐለይሂ ወሰለም ይተርር፣ ኢማንና ብረቢ ስብሓነ ወተዓላ ቀጥ ይብል፣ ወቲ ኩሉ ረቢ ዝኣዘዘና ድማ ንሰርሕ። እዚ እዩ እቲ ፋይዳ፣ እዚ እዩ እቲ ዓላማ ናይ ሰይድና መሓመድ ሰለላሁ ዐለይሂ ወሰለም። ኢዘን ኣብዚ ሓዲስ እዚ ብዙሕ ነገራት ተጠቂምና። ቀዳማይ ነገር መሬት ቅጫ ከም ትቕየር የውም ኣልቅያማ፣ ወረቢ ስብሓነ ወተዓላ ነዚ ኩሉ ሸውዓተ ሰማይ፣ ሸውዓተ መሬት፣ ኣእዋም ዘሎ ኩሉ ኸላኢቕ ዘሎ ኣብ ሓሙሽተ ኣጻብዕቱ ረቢ ስብሓነ ወተዓላ ኮፍ ከም ደብሎ፣ ወብድሕሪኡ ድማ ኣነ ልመሊክ፣ ኣነ ልመሊክ ይብል። እዚታት ኩሉ እንታይ የረጋግጸና? ክእለት ናይ ረቢ ስብሓነ ወተዓላ። وما قدروا الله حق قدره። በዚታት ድማ ንሕና ንኣምን፣ ፍንትት ኢልና ንድሕሪት ኣይንምለስን። ካልኣይ መውቅፍ ዝሰሓቕሉ ሰይድና መሓመድ ሰለላሁ ዐለይሂ ወሰለም ኣቡ ሰዒድ ኣልኹድሪ ይነግሩና። ሰሓቢ እዚ ወላ ኣምሰለ ሰሓቢ ረዲየላሁ ተዓላ ዐንሁ ወኣርዳሁ የርውየልና ይብል፣ انطلق نفر من أصحاب النبي صلى الله عليه وسلم في سفرة سافروها حتى نزلوا على حي من أحياء العرب فاستضافوهم فأبوا أن يضيفوهم. እንታይ ይብለና ኣሎ ሰይድና ኣቡ ሰዒድ ኣልኹድሪ? እዚኣቶም ኢልካ፣ ያኒ ግሩፕ ዝኾኑ ሰባት ሰይድና መሓመድ ሰለላሁ ዐለይሂ ወሰለም ልኢኽዎም። ናበይ ልኢኽዎም? ናብ ሓንቲ ዓዲ። እወ። ሕጂ እንዳኸዱ እንከለዉ ኣብ ሓንቲ ንእሽተይ ዓዲ ሓሊፎም፣ እምበኣር ጸሚእና፣ ዝብላዕን ዝስተይን ዘለኩም፣ ንሕና ኣጋይሽ ኢና ኢሎሞም። እቶም ሰባት እዚኣቶም ድማ ስብሓንላህ ጠማዓት ኮይኖም ተረኺቦም፣ ነብልዓኩም ነስትየኩም የብልናን ኢሎም ከሊኦሞም። ሪኢኻ? ገርመካ እዩ። ሕጂ ኣማዕድዮም እቲኣቶም ኮፍ ኢሎም እምበኣር ሰሓባ ረዲየላሁ ዐንሁም ወኣርዳሁም ብልዒ ስኢኖም፣ መስተ ስኢኖም፣ ካብቲ ቀርያ ውፅእ ኢሎም፣ እርሕቕ ኣቢሎም ኮፍ ኢሎም ነይሮም። ዳሕራይ فلدغ سيد ذلك الحي فسعوا له بكل شيء فلم ينفعه شيء. فلدغ ያዕኒ ዕንቅርቢት ነኺሳቶ ነቲ መራሒ ናይቲ ቀርያ ማለት እዩ። እቲ ዓዲ እቲ መራሒ ናቶም ወይ ኣቦኦም ወይ ዓብዪ ሰብ ናቶም ሽማግለ ዕንቅርቢት ትኹን ተመን ይኹን ነኺስዎ። ፈቶም ሰባት ደልዮም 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 ፈውሲ ስኢኖም። ዳሕራይ ገሊኦም ኢሎም፣ لو أتيتم هؤلاء الرهط الذين نزلوا لعله أن يكون عند بعضهم شيء. እስከ ኺዱ፣ እዞም ሰባት ጥቓና ኮፍ ኢሎም ዘለዉ፣ ምናልባት ሓደ ካብኣቶም ሓኪም ወይ ጠቢብ፣ ዶክቶር ይህልዎም ይኸውን እዩ። እስኪ ኬድኩም ሕተትዎም። ሕጂ ኣብልዑና ኣስትዩና ምስ በሎም ኣብዮሞም። ወረቢ ስብሓነ ወተዓላ ቀዲሩ ነዚ መራሒ ናቶም እግሩ ክንከስ ብተመን ወቢ ዕንቅርቢት ከይፈተዉ ከይዶሞም። ሕጂ ሰሓባ ኢሎሞም፣ يا أيها الرهط፣ ንሰሓባ ኢሎም፣ يا أيها الرهط፣ ኣንቱም ሰባት፣ الرهط ያዕኒ መጅሙዓ ካብ ሰብ ራህጥ ትብሎ። إن سيدنا لدغ፣ መራሒ ናህና፣ ኣቦና፣ ሽማግሌ ናህና፣ ኣቦ ወንበር ናይ ሽማግሌ ናህና ዕንቅርቢት ነኺሳቶ። وسعينا له كل شيء፣ ኩሉ ዝከኣል ነገር ከኣ ኣፋውስ ጌርና እሞ ሓንቲ ፋይዳ ረኸብናን። فهل عند أحدكم من شيء፣ ሃል ካባኻትኩምሲ ሓኪም ወይ ዶክቶር ኣሎ ዶ? فقال بعضهم፣ ገሊኦም ኢሎም፣ نعم والله إني لأرقي፣ እወ ኣነ ጠቢብ እየ፣ ወሩቅያ ኣለኒ፣ ወእንሻኣላህ ፍልጠት ኣለኒ ኢሉ። إني لأرقي። እዚ ኸኣ ኣቡ ሰዒድ ኣልኹድሪ እዩ ጠብዓን። ولكن والله لقد استضفناكم فلم تضيفونا فما أنا براق لكم حتى تجعلوا لنا جعلا። ኣነሲ ኣይቀርኣልኩምን እየ፣ ወነዚ ሓኪም ናትኩም ፈውሲ ኣይህቦን እየ፣ ክሳዕ ንስኻትኩም ብልዕን መስተን ትህቡና። ኣመጺእናኩም ብልዕን መስተን ሃቡና ኢልናኩም ኣቢኹም። ኣብዚ ካብ ኮነ ሕጂ ክቐርኣልኩም እንተ ደኣ ኮይንና ክትህቡና ኣለኩም ገለ ነገር ዛይድ ናገስ። فصالحوهم على قطيع من الغنم። فصالحوهم ያዕኒ ተራዳዲኦም ብዛዕባ ኣባጊዕ ወይ ይበሃል ከኣ 30 ኣባጊዕ ነይረን። فانطلق يتفل عليه። فسيدنا أبو بكر، سيدنا أبو سعيد الخدري ነቲ ሰብኣይ ክቐርኣሉ መጺኡ። ተመን እያ ነኺሳቶ ዘላ። ላ ዓመልያ ይገበረሉ፣ ወላ ነቲ ደም ኣይሰሓቦ፣ ወላ ሙዳድ ሓየዊ ኣይሃቦ። ተመልከት፣ ተመን እዩ ተነኺሱ ዘሎ ሰብኣይ እዚ። ግና ኣቡ ሰዒድ ኣልኹድሪ ምጽእ ኢሉ እንታይ ቀሪኡሉ? الحمد لله رب العالمين፣ الحمد لله رب العالمين ጥራይ ቀሪኡሉ ሸውዓተ ሻዕ። ስብሓንላህ፣ ትግረም ኢኻ። እዚ ዓብዪ ሰይደልያ ከለና ኣብ ገዛ ከይድና ንሕና ንጓየ፣ ሙዳድ ሓየዊ፣ ኣሞክሳሊን፣ ኣግማንቴን ሃቡና፣ እሂ ፊፋዶል ሃቡና፣ እሂ ትራማዶል፣ እዚ ፊፋዶል ዋላ ዋጋ የብሉን፣ ትራማዶል ወስኹና፣ እሂ እንታይ ሃቡና ይበሃል። ወኣብ ገዛኻ الحمد لله رب العالمين ኣላ። ሕራይ ኢልካ እዚ ኣቡ ሰዒድ ኣልኹድሪ ምስ ቀረኣሉ ሸውዓተ ሻዕ الحمد لله رب العالمين፣ الرحمن الرحيم. مالك يوم الدين. إياك نعبد وإياك نستعين. اهدنا الصراط المستقيم. صراط الذين أنعمت عليهم. غير المغضوب عليهم ولا الضالين. بهذه الطريقة ሸውዓተ ሻዕ ቱፍ ኢሉ ኣሎ ሰብኣይ፣ فكأنما نشط من عقال። ብድድ ኢሉ ሰብኣይ ተሲኡ። ኢኻ፣ فكأنما نشط من عقال። ዒቃል እዚ፣ ያኒ፣ ንፈረስ ንስኻ ትኣስሮ ከለኻ ትሕዞ ከምዚ ጌርካ። እንድሕር ነዚ ዒቃል ፈሊኻዮ፣ እቲ ፈረስ ይሃድም። فكأنما نشط من عقال ኢልካ። فانطلق يمشي وما به قلبة። ሓንቲ ነገር የብሉን ኢልካ፣ ብድድ ኢሉ ተሲኡ ክኸይድ። ሱብሓነላህ። መስር። እንታይ ስር ኣለዎ እዚ? እንታይ ስር ኣለዎ እዚ? ዕንቅርቢት ክትነክስ ከላ ወይ ተመን ብርቱዕ ስሚ እዩ ዘሎ። ኣብ እግሪ እያ ጋሊበን ከዓ ትነክስ። ወንድሕር ተመን ነኺስካ ተቐዳዲምካ ልዕል ኢልካ ኣብታ ቦታ ትኣስር ብገመድ ምእንቲ ነቲ ስሚ ኣብ ነብስኻ ከይዝውተር። ዋ ዳሕራይ፣ ቀደም ዝገብርዎ ዝነበሩ እዮም ዝብለኩም ዘለኹ። ነቲ ቦታ ዝነኸሰትካ ንዓ ጭንድሕ ጭንድሕ ተብላ ነቲ ደም ተውፅኦ ስሚ ወፅእ ማለት እዩ። ተደየሎ ድሕሪ ደኣኒ ደንጒኻ ኣብ ልቢ ይበፅሕ ወሰብኣይ ይመውት። نسأل الله العافية والسلام። ሕጂ ከምኡ ግዲ ገይሮም ነይሮም ኮይኖም ክሳዕ እቲ ስሚ ዝዛወር ግዜ ረኺቡ ኣሲሮም ግዲ ኮይኖም መፂኦም ምስ ሰሓባ ተዘራሪቦም፣ "ኢሂ ክትቡና ኢኹም፣ ኢሂ ኣይንህበኩምን ኢና፣ እምበኣር ክንድዚ ጌርናልኩም ኣለና።" እዚታት ምስ ስምምዕ ከምቲ ንስኻ ከይድካ ኣብ ሰይደልያ ወይ ኣብ ዶክተር፣ ዲስካውንት ግበረለይ ትብሎ፣ ንሓንቲ ከሽፍ ገብረልካ ከሎ 200 ሪያል ትኸፍል ወይ 300፣ ዓዲ፣ ዶክተር ተኮይኑ 50 ትኸፍል። ሎሚ እኳ እንድዒ ስዑድያ ክንምንታይ በፂሕኩም ዘሎ ኣላሁ ኣዕለም፣ ላኪን ሰብ ይኸፍል እዩ። الشاهد إنه እዚ ሰብኣይ እዚ ሸውዓተ ሻሕ ኣልፋቲሓ ምስ ቀረኣሉ፣ ብድድ ኢሉ ተሲኡ። ኣስር ነዚ ቁርኣን ከሪም እዩ። ሰይድና መሓመድ ዓለይሂ ሰላቱ ወሰላም ኣልፋቲሓ ኢሎማ ኣልሻፍያ ወኡሙ ልቁርኣን። ፈፍዕለን መፂኦም ብድሕሪኡ ናብ ሰይድና መሓመድ ሰለላሁ ዐለይሂ ወሰለም። ጠብዓን እቲኣቶም 30 በጊዕ ሂቦሞም። ተቐቢሎም ከይዶም፣ ሕራይ ኢሎም፣ ያላ እምበኣር ንመቓቐል። ሕራይ ኢልዎም እቲ መራሒ ናቶም፣ ሰብሪ ግበሩ፣ ክሳዕ ናብ ሰይድና መሓመድ ንበፅሕ፣ ብድሕሪኡ ንመቓቐል። ናብ ሰይድና መሓመድ ምስ በፅሑ፣ ሰይድና መሓመድ ስሒቖም። ኣላ፣ እዚ እቲ ኣሽሙ ናህና፣ መስረጃ ናህና። فضحك رسول الله صلى الله عليه وسلم وقال: وما يدريك أنها رقية. መን ነጊርካ እዛ ሱረት ኣልፋቲሓ ሲ ሩቅያ ከም ምዃና፣ ፎሲ ከም ምዃና፣ ሱረት ኣልፋቲሓ ፎሲ ከም ምዃና ሲ መን ይነጊርካ? ኢሎም ሰይድና መሓመድ። ثم قال: قد أصبتم، ያኒ ፍዕለን ያኒ ትኽክል ጌርኩም፣ ያኒ ዘረባኹም ኣብ ኢማን ወፅቡቕ ጌርኩም ማለት እዩ። اقسموا واضربوا لي معكم بسهم፣ ተማቐልዎ ወንዓይ ድማ ኣይትረስዑኒ ኢልዎም ሰይድና መሓመድ። ምእንቲ እቲ ልቦም ክትርክስ ወሰይድና መሓመድ ምስኦም ከዓ በሊዖም ንኽበሃል ሓላል በላል ከም ምዃኑ ነዚ ክረጋግፁ ኢሎም እዮም። ሰይድና መሓመድ اضربوا لي بسهم معكم። ናዓም፣ ናኖም ኣደንጉዮሞ ነቲ ሳህም እቲ። ክቡራት ሰማዕትና፣ እዚ ብጣዕሚ የረዳእካ ኣነ ሰይድና መሓመድ ዓለይሂ ሰላቱ ወሰላም፣ ብሓቂ ልኡኽ ረቢ ከም ምዃኖም ወነጊሮምና ሱረት ኣልፋቲሓ ሽፋእ ከም ምዃና ወዚ ኩሉ ዕልም ልገይብ ነጊሮምና። እዚ ከዓ ንዘረጋግፅ ክስሕቁ እንከለዉ እቲ ዘረብኦም ሓቂ ከም ምዃኑ የረጋግፅ ማለት እዩ። ስለዚ ንሕና እውን፣ ተቐዳዲምና ሙስተሽፋያት ኣይንኺድ፣ ኣልፋቲሓ ኣይንንዓቃ። ዳሕራይ ከዓ ክቡራት ሰማዕትና፣ ገሊኡ ሰባት እንታይ ይብል? ፋቲሓ ዝቐርእ ሼክ እዩ፣ ሼክ ክኸውን ኣለዎ ይብለካ። መን ኢልኩም ዘረባ እዚ? ሸኽ ጥራይ ክኸውን ኣይክውን እዩ። ምሽ ላዝም፣ ምሽ ላዝም ሸኽ ጥራይ ክኸውን። ንስኺ ምሽ ፋቲሓ ትቐርኢ ኢኺ? ፋቲሓ ተማሂርኪ እንዲኺ? ንስኻ ምሽ ኣልፋቲሓ ተማሂርካ ኢኻ? الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين። መን ድዩ ሓፍዝ እዚኣተን? ኩሉ እስላማይ ይሓፍዝ እዩ። በስ እዚኣ እንድሕር ሓፊዝካ ጥራይ በስ ኣጋባብ ክትቀርእ እንከለኻ ብኢማን ወኹሹዕ ወንረቢ ይከኣሎ ኢልካ ትቐርእ። ወድኻ ሓሚሙካ ሸውዓተ ፋትሓ ቅርኣሉ። ሸውዓተ ፋትሓ ኣይኣኸለን፣ ሸውዓተ ድገም። ሸውዓተ ይኣኸል፣ ሸውዓተ ድገም። ከምኡ እንዳበልካ ክሳዕ ድሓዊ። ለኣኑ እዚ ፋትሓ እዚ ቁርኣን እዩ። ወቁርኣን ከኣ ዘረባ ናይ ረቢ እዩ። ዘረባ ናይ ረቢ ድማ ፈውሲ ኢሎምና እዮም ሰይድና መሓመድ ሰለላሁ ዐለይሂ ወሰለም። ካብ ኣፍካ ዝወፅእ ቱፍታፍ ፈውሲ እዩ። ኣልሓምዱሊላሂ ረቢል ዓለሚን ቱፍ ክትብል ከለኻ፣ እዚ ትፍታፍ እዚ ብሚክሮስኮፕ ገይሮም ኣቕሪቦም ምስ ረኣይዎ፣ ስብሓንላህ፣ እቲ ኣብኡ ዘሎ ኢልካ ስእልታት ጽቡቕ መልክዑ፣ ጽቡቕ መልክዑ፣ ቃል ናይ ረቢ ስለ ዝኾነ፣ እዚ ቃል ናይ ረቢ ኣሰር ኣለዎ። ኣሰር ናብቲ ሕማም የሕምቖ እዩ። ነቲ ሕማም የሕምቖ እዩ። ስቕ ኢልካ ዕልመ ልገይብ ጥራይ ዘይኮነሲ፣ ሓታ ብሕክምና ሎሚ ክልተ ካሳ ምስ ኣምጽኡ፣ ሓንቲ ብኬሪ ጸሪፎማ፣ እታ ሓንቲ ብኬሪ ኸኣ ጽቡቕ ቢሎም። ሕጂ ኣብ ሚክሮስኮፕ ኣእትዮም ነዚታት ምስ ረኣዩ፣ እቲ ዝጸረፍዎ ሕማቕ መልክዕ ረኺቦም፣ እቲ ጽቡቕ ዝተዛረብዎ ነታ ማይ መድሖ ጽቡቕ። እዚ ዘረባ ናይ ሰብ ዓዲ ማለት እዩ፣ ቂማ ዘይብሉ። ፈከይፈ ብዘረባ ናይ ረብል ዓለሚን ስብሓነሁ ወተዓላ። ስለዚ ክቡራት ሰማዕትና፣ ዓብዪ ኒዕማ ረቢ ሂቡና ኣሎ ኣብ ገዛና። ኣብ ገዛኻ ዓብዪ ኒዕማ፣ ንስኻ ፋቲሓ። ምስ ኢማን ክህልወካ ኣሎ፣ ውዱእ ግበር፣ ኣስተቕፍር፣ ብረቢ እመን። ረቢ ኣይሰምዓኒን ኣይትበል። ኣነ ማዕስያ ገይረ፣ ሕጂ ሽጋራ ክሰቲ ጸኒሐ፣ ሕጂ መስተ ክሰቲ ጸኒሐ፣ ኣነ ከምዚ ዝብል ኣይትበል። ዋላ መስተ ስተ ሓራም እዩ፣ ከቢራ ምን ከባኢር፣ ዋላ ታእሽሙ ግበር። ረቢ ስብሓነ ወተዓላ ነቶም ጣኢዕን ጥራይ ኣይኮነን ዝቕበል ዱዓ፣ ንኩሉ ሰብ ይቕበል እዩ። ወቃለ ረቡኩም እድዑኒ፣ ኩላትኩም እድዑኒ፣ ንኩላህና፣ العاصي والصالح والطالح፣ እድዑኒ ኣስተጅብ ለኩም ኢለና እዩ ክቡር ጎይታ። ኣብዚ ጠጠው ክብል እየ እንሻኣላህ። ረቢ ዓይኒ ብዓይኒ የረኣየና እንሻኣላህ። ድመት ዘሎ ሰሙን ክቡራት ሰማዕትና ተጠቂምኩም ክትኮኑ ተስፋ ገብር። ሰላሙ ዓለይኩም ወረሕመቱላህ ወበረካቱ። سبحانك اللهم وبحمدك، أشهد أن لا إله إلا أنت، نستغفرك ونتوب إليك.